ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ጂሮ ዲ ኢታልያ ቀዳም 25 ግንቦት መበል 20 መድረኹ ቀጺሉ ተኻይዱ። ኣብዛ መበል 20 መድረኽ ድማ ተቐዳደምቲ 184 ኪሎ ሜተር ዝርሕቀት ውድድር ከካይድ እዩ መደብ ወጺኡሎ። ነዛ በዳህቲ ዓቐበታት ዘለዋ መድረኽ እውን ስሎቬንያዊ ታደይ ፖጋቻ ክዕወተላ ከም ዝኽእል እዩ ቅድመ ግምት ተዋሂብዎ ውድድሩ ፈሊሙ። ውድድር ገና ክፍለም ቀጠልያ መብራህቲ ምስ ተወላዕሉ ኣብ ዓባይ ጉጅለ ዕዉታት ዘይነበሩ መጥቃዕትታት ተኻይዱ። ድሕሪ 12 ኪሎ ሜተር ንኢጣልያውያን ዴቪድ ባለሪንን ሎሬንዞ ጀርማንን ዝሓቖፈት ቀዳመይቲ ጉጅለ ቆይማ። ኣብ 20 ኪሎ ሜተር ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ርሕቀት ናይ 23 ካልኢታት ጥራይ ነይሩ። ኣብ 23 ኪሎ ሜተር ቻምፒዮን ኣፍሪቃ ኤርትራዊ ሄኖክ ሙሉብርሃን፣ ኢጣልያውያን ኣንድሬ ቬንድራም፣ ኣንድሪያ ፒትሮቦን ኒኮላ ኮንቺ፣ ቤልጂማዊ ኤድዋርድ ቱኒስን ዝርከብዎም ሸውዓተ ተቐዳደምቲ ንዓባይ ጉጅለ ኣጥቂዖም ንቕድሚት ገስጊሶም። እዛ ጉጅለ ድሒራ ንስጳኛውያን ፔላዮ ሳንቼዝን ሩበን ፈርናንደዝን መሊኣ። ኣብ 30 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ሎሬንዞ ጀርማኒ ቀዳማይ ኣትዩ 3 ነጥቢ ወሲዱ። ኣብ 42 ኪሎ ሜተር ሄኖክ ሙሉብርሃን ዝነበራ ካልኣይቲ ጉጅለ ንቐዳመይቲ ጉጅለ ሓዊሳ ሓዳስ ቀዳመይቲ ጉጅለ ተመስሪታ። ኣብ 75 ኪሎ ሜተር ኣብ ዝነበረት ናይ ነጥቢ ቅጽበታዊ ውድድር ኢጣልያዊ ዴቪድ ባለሪኒ ቀዳማይ ኣትዩ 12 ነጥቢ ወሲዱ። ኤድዋርድ ዩኒስን ኣንድሬ ፔትሮቦንን ድማ ካልኣይን ሳልሳይን ብምእታው ብቐደም ሰዓብ 8ን 6 ነጥቢ ወሲዶም። ኣብ 88 ኪሎ ሜተር ኤድዋርድ ዩኒስ፣ ሩበን ፈርናንደዝን ኣንድሬ ፔትሮቦንን ካብ ቀዳመይቲ ጉጅለ ተሪፎም። ኣብ 90 ኪሎ ሜተር ሄኖክ ሙሉብርሃንን ፔላዮ ሳንቼዝን ነቲ በይኑ ገስጊሱ ዝጸንሐ ቤልጁማዊ ጂሚ ጆንሰን ተጸንቢሮሞ። ሰለስተ ዝኣባላታ ሓዳስ ቀዳመይቲ ጉጅለ ድማ ፈጢሮም። ኣብ ቀዳመይቲ ጉጅለ ካብ ዘለዉ ሰለስተ ተቐዳደምቲ እቲ ብዘለዎ ሚዛን ዝፈኾሰ እቲ 60 ኪሎ ዝምዘን ሄኖክ ሙሉብርሃን ክኸውን እንከሎ፣ እቲ ዝኸበደ ድማ 74 ኪሎ ዝምዘን ጂሚ ጆንሰን እዩ። ኣብ 95 ኪሎ ሜተር ኣንድሬ ቬንድራመን ኣሌሳንድሮ ቶናልን ንቐዳመይቲ ጉጅለ ተሓዊሶማ። ኣብ ድሕሪት ዓባይ ጉጅለ ንከም ኤድዋርድ ቲኑስ፣ ኣንድረ ፔትሮቦንን ዴቪድ ባለሪንን ጎቢጣቶም ኣላ። ኣብዚ ርሕቀት ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ፍልልይ ድማ ናይ 38 ካልኢታት ነይሩ። ኣብ 98 ኪሎ ሜተር ኣብ ዓባይ ጉጅለ 35 ተቐዳደምቲ ጥራይ ተሪፎም ኣለዉ። ኣብዚ ርሕቀት ኒኮላ ኮንቺን ሩበን ፈርናንደዝን ንቐዳመይቲ ጉጅለ ረኪቦማ። ኣብ 100 ኪሎ ሜተር ስጳኛዊ ፔላዮ ሳንቼዝ ኣብ ቀዳመይቲ ጉጅለ ኣብ ዘጥቅዓሉ፣ ሄኖክ ሙሉብርሃን፣ ኣሌሳንድሮ ቶናልን ኒኮላ ኮንቸን ካብ ቀዳመይቲ ጉጅለ ተሪፎም። ኣብ 104 ኪሎ ሜተር ኢጣልያዊ ኣባል ባርዲያኒ ጁልዮ ፔሊዛሪ ንዓባይ ጉጅለ ኣጥቂዕዋ። ፔሊዛሪ ኣብ ቅድሚኡ ንዝጸንሑ ተቐዳደምቲ በብሓደ እናርከበ፣ ኣብ 106 ኪሎ ሜተር ኣብ ቅድሚት ንዝነበረ ፔላዮ ሳንቼዝን ኣሌሳንድሮ ቶናልን ተጸንቢርዎም። ኣብ 106.1 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ጁልዮ ፔሊዛሪ ቀዳማይ ኮይኑ ብምእታው 40 ነጥቢ ወሲዱ። ኣሌሳንድሮ ቶናልን ፔላዮ ሳንቼዝን ድማ ካልኣይን ሳልሳይን ብምእታው 18ን 12 ነጥቢ ወሲዶም። ቀዳመይቲ ጉጅለ ንጁልዮ ፔሊዛሪ፣ ኣሌሳንድሮ ቶናልን ፔላዮ ሳንቼዝን ሓቒፋ ጉዕዛ ብሰላም ትቕጽል ኣላ። ኣብ 135 ኪሎ ሜተር ኣብ ዝነበረት ናይ ነጥቢ ቅጽበታዊ ውድድር ኣሌሳንድሮ ቶናሊ ቀዳማይ ኣትዩ 12 ነጥቢ ወሲዱ። ጁልዮ ፔሊዛርን ፔላዮ ሳንቼዝን ድማ ካልኣይን ሳልሳይን ኣትዮም ብቐደም ሰዓብ 8ን 6 ነጥቢ ወሲዶም። ድሕሪ እዛ ፍጻመ ኣሌሳንድሮ ቶናልን ፔላዮ ሳንቼዝን ካብ ጉዕዞ ጁልዮ ፔሊዛሪ ተሪፎም። ኣብ 140 ኪሎ ሜተር ኣብ ዓባይ ጉጅለ 15 ተቐዳደምቲ ጥራይ ተሪፎም ኣለዉ። ኣብ 140 ኪሎ ሜተር ኣብ መንጎ ፔላዮ ሳንቼዝን ዓባይ ጉጅለን ዝነበረ ናይ ግዜ ርሕቀት ናይ 39 ካልኢታት ነይሩ። ኣብ 143 ኪሎ ሜተር እቲ ናይ ግዜ ፍልልይ ናብ ደቂቕን 51 ካልኢትን በሪኹ። ኣብ 148 ኪሎ ሜተር ንታደይ ፖጋቻ፣ ዳንኤል ማርቲነዝ፣ ራፋኤል ማይካ፣ ኣንቶኒዮ ቲበሪ፣ ኢነር ሩቤን ዝሓዘት ካልኣይቲ ጉጅለ ተመስሪታ። ፖጋቻ ምስዛ ጉጅለ ነዊሕ ከይተጓዕዘ ኣጥቂዕዋ ጠመትኡ ነቲ ኣብ ቅድሚት ዝነበረ ፔሊዛሪ ንምርካብ ኮነ። ኣብ 149 ኪሎ ሜተር ድማ ታደይ ፖጋቻ ንጁልዮ ፔሊዛሪ ኣርኪብዎ። ኣብ 150 ኪሎ ሜተር ፖጋቻን ፔሊዛርን ኣብ ካልኣይቲ ጉጅለ ንዝነበሩ ከም ዳንኤል ማርቲነዝ፣ ኣንቶኒዮ ቲበሪ ናይ 50 ካልኢታት ኣብ ሳልሰይቲ ጉጅለ ንዝነበሩ ከም ጌራን ቶማስ፣ ቲመን ኣረንስማንን ፔን ኦኮነርን ያን ሄርትን ዝኣመሰሉ ተቓረምቲ ድማ ናይ ደቂቕን 5 ካልኢትን ናይ ግዜ ጌጋ ኣንጺፎምሎም። ፖጋቻ ንፔሌዛሪ ሓዲጉ ኣብ ዝኸደሉ ሳልሰይቲ ጉጅለ ድማ ንጂልዮ ፔሌዛሪ ኣርኪባ ምስኣ ሓዊሳቶ። ኣብ 153 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ፖጋቻ ቀዳማይ ኣትዩ 40 ነጥቢ ናብ ሕሳቡ ኣታዊ ገይሩ። ካልኣይቲ ጉጅለ ንከም ዳንኤል ማርቲነዝ፣ ጌራን ቶማስ፣ ኣንቶኒዮ ቲበሪ፣ ቤን ኦኮነር፣ ጁልዮ ፔሊዛርን ሒዛ ምስ ፖጋቻ ንዘለዋ ናይ ግዜ ፍልልይ ንምጽባብ ኣብ ሓያል ስራሕ ተጸሚዳ ኣላ። ጸወታ ንኽዛዘም 1 ኪሎ ሜተር ምስ ተረፎ ፖጋቻ ንኻልኣይቲ ጉጅለ ናይ 2 ደቂቕን 13 ካልኢትን ጌጋ ኣግፊሑ ናብ መወዳእታ 1 ኪሎ ሜተር ኣትዩ ኣሎ። ታደይ ፖጋቻ ብዘይተቓጻጺ ንውድድሩ ብ4 ሰዓትን 58 ደቂቕን 23 ካልኢትን ብምዝዛም ዕዉት መበል 20 መድረኽ ብምዃን ሻድሻይ ናይ መድረኽ ዓወቱ ኣመዝጊቡ። ድሒሮም ካብ ካልኣይቲ ጉጅለ ፈረንሳዊ ኣውረሊን ፓረት ፔይንትረን ዳንኤል ማርቲነዝን ብ2 ደቂቕን 7 ካልኢትን ድሒሮም ካልኣይን ሳልሳይን ተርታ ሒዞም ሕንጻጽ ረጊጾም። ታደይ ፖጋቻ ድምር ናይ ፕሮፌሽናል ዓወቱ ናብ 76 ክብ ከብሎ እንከሎ፣ ጋንትኡ ዩናይትድ ኣረብያን ኤሚሬትስ ድማ ኣብዚ ዓመት ውድድር ጥራይ 37 ናይ መድረኽ ዓወታት ጸንቢላ። ኣብዛ መድረኽ ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንዕዘብ፣ ሄኖክ ሙሉብርሃን መበል 35፣ ኣማኑኤል ገብረእግዚኣብሄር ድማ መበል 73 ተርታ ሒዞም ሕንጻጽ ረጊጾም። በዚ መሰረት ዕዉት መድረኽ ስሎቬንያዊ ታደይ ፖጋቻ ብ76 ሰዓትን 22 ደቂቕን 13 ካልኢትን ዕዉት ጂሮ ዲ ኢታልያ ናይዚ ዓመት ምዃኑ ዘረጋገጸ ይመስል። ምናልባት ኣብ ናይ ጽባሕ ውድድር ዝኾነ መውደቕቲ ወይ ድማ ካልእ ነገራት እንተዘየጋጢምዎ። ኮሎምቢያዊ ዳንኤል ማርቲነዝ ብ9 ደቂቕን 56 ካልኢትን ድሒሩ ካልኣይ፣ እንግሊዛዊ ጌራን ቶማስ ድማ ብ10 ደቂቕን 24 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ሄኖክ ሙሉብርሃን መበል 48፣ ኣማኑኤል ገብረእግዚኣብሄር ድማ መበል 62 ተርታ ሒዞም ኣለዉ። ብነጥቢ ኢጣልያዊ ጆናታን ሚላን ብ327 ነጥቢ ቀዳማይ፣ ካዴን ግሮቭስ ብ200 ነጥቢ ካልኣይ፣ ቤልጁማዊ ቲም ሜሪለር ብ143 ነጥቢ ሳልሳይ፣ ኣማኑኤል ገብረእግዚኣብሄር ብ27 ነጥቢ መበል 41 ተርታ ሒዙ ኣሎ። ታደይ ፖጋቻ ብ270 ነጥቢ ኣንበሳ ዓቐብ ጂሮ ዲ ኢታልያ ምዃኑ ኣረጋጊጹ ናብ መዛዘሚ መድረኽ ክኣቱ እዩ። ኢጣልያዊ ጁልዮ ፔሊዛሪ ብ206 ነጥቢ ካልኣይ፣ ጀርመናዊ ጆርጅ ሴንሃውሰር ድማ ብ153 ነጥቢ ሳልሳይ፣ ኣማኑኤል ገብረእግዚኣብሄር ብ42 ነጥቢ 10ይ ተርታ ተሰሪዑ ኣሎ። ኣንቶኒዮ ቲበሪ ብሉጽ መንእሰይ ጂሮ ዲ ኢታልያ ኮይኑ ምዕዋቱ ዘይተርፍ ይመስል። ቲመን ኣረንስማንን ፊሊፖ ዛናን ድማ ካልኣይን ሳልሳይን ተርታ ሒዞም ይኽተልዎ። ጂሮ ዲ ኢታልያ ጽባሕ ሰንበት መበል 21 መድረኹ መጋረጅኡ ክዓጽ እዩ። ኣብዛ ውሽጢ ከተማ ሮማ ትካየድ መድረኽ ድማ ተቐዳደምቲ 125 ኪሎ ሜተር ዝርሕቐታ ውድድር ከካይዱ እዮም። ንመበል 13 ግዜኡ ኣብ ምክያድ ዝርከብ ዙር ኖርወይ ሎሚ ቀዳም ብሳልሳይ መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ 173.1 ኪሎ ሜተር ዝርሕቐታ ውድድር እዮም ኣካይዶም። ነዛ መድረኽ ቤልጁማዊ ኣባል ጋንታ ቦራ ሃንስግሮ ጆርዲ ሚዩስ ንውድድሩ ብ3 ሰዓትን 53 ደቂቕን 33 ካልኢትን ብምዝዛም ቀዳማይ ኮይኑ ተዓዊቱላ። ኣባል ሊደር ትሬክ ኤርትራዊ ናትናኤል ተስፋጽዮን ድማ ካብ ዕዉት መድረኽ ግዜ ከይከሰረ መበል 67 ተርታ ሒዙ ሕንጻጽ ረጊጹ። ነዚ ውድድር ፈረንሳዊ ኣባል ጋንታ ኣልፔሲን ኣክሰል ላውረንስ ክመርሖ እንከሎ፣ ናትናኤል ተስፋጽዮን ድማ ብ5 ደቂቕን 14 ካልኢትን ድሒሩ መበል 41 ተርታ ሒዙ ኣሎ። ዙር ኖርወይ ጽባሕ ሰንበት ብራብዓይ መድረኹ መጋረጅኡ ክዓጽ እዩ። ኣብዛ መድረኽ ድማ ተቐዳደምቲ 123.8 ኪሎ ሜተር ዝርሕቐት ውድድር ከካይዱ እዮም። ጽባሕ ሰንበት መዛዘሚ ዝረክብ ዙር ጃፓን ሎሚ ቀዳም ብሻውዓይ መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ 107.5 ኪሎ ሜተር ዝርሕቐቱ ጉዕዞ እዮም ሸፊኖም። ነዛ መድረኽ ድማ እንግሊዛዊ ኣባል ኣስተና ማክስ ዎከር ቀዳማይ ኮይኑ ተዓዊቱላ። ዛጊት ኣብ ዝሓለፉ መድረኻት ምስ ብሉጻት 10 ካብ ምእታው ዘይበኾረ መርሃዊ ቅዱስ ኣብዛ መድረኽ እውን ካብ ዕዉት ብ5 ካልኢት ድሒሩ ሻምናይ ተርታ ኣትዩ። በዚ መሰረት ንዙር ጃፓን ኢጣልያዊ ጆቫኒ ካርቦኒ ብመሪሕነቱ ይቕልስ ኣሎ። መርሃዊ ቅዱስ ብ2 ደቂቕን 7 ካልኢትን ድሒሩ ናብ ካልኣይ ተርታ ደይቡ። ብነጥቢ ጃፓናዊ ዮሺኪ ቴራዳ ብ65 ነጥቢ ቀዳማይ፣ መርሃዊ ቅዱስ ብ43 ነጥቢ ሻድሻይ፣ ጃፓናዊ ታዳኪ ናካይ ብ32 ነጥቢ ኣንበሳ ዓቐብ ዙር ጃፓን ኮይኑ ይቕጽል። መርሃዊ ቅዱስ ብ12 ነጥቢ ሻድሻይ ተርታ ሒዙ ኣሎ። ዙር ጃፓን ጽባሕ ሰንበት ብሻምናይ መድረኹ ክዛዘም እዩ። ኣብዛ መድረኽ ድማ ተቐዳደምቲ ኣብ ውሽጢ ከተማ ቶክዮ ዘካይድዋ 104 ኪሎ ሜተር ዝርሕቐታ ውድድር ከካይዱ እዮም። ኣባል ቤልጂማዊት ጋንታ ኢንተርማርሼ ኤርትራዊ ፕሮፌሽናል ተቐዳዳማይ ቢንያም ግርማይ፣ ጽባሕ ሰንበት ኣብ ጀርመን ዝካየድ ክላሲክ ውድድር ራንድ ኦም ኮለን ምስ ጋንቱ ተሰሊፉ ክወዳደር እዩ። ዙር ኮለን ናይ ወርልድ ቱር ደረጃ ዘለዎ ናይ ሲኣይ ውድድር ኮይኑ፣ ኣብዚ ዓመት ካብ ኮለን ተበጊሱ ኣብ መበገሲ ቦታ ኮለን ዝዛዘም ናይ 194.8 ኪሎ ሜተር ንውሓት ዝሽፍን ውድድር ከካይድ እዩ። ኣብዚ ውድድር ካብ ቢንያም ግርማይ ብተወሳኺ ከም ኢጣልያዊ ሉካ ሞዛቶ፣ ሆላንዳዊ ማይክ ቲዩንስ፣ ኣውስትራልያዊ ሳም ዌልስፎርድ፣ ፈረንሳውያን ሁጎ ፔጅን ፍሎረንስ ሰኒሻልን ዝኣመሰሉ ዓበይቲ ተቐዳደምቲ ዓለምና ክሳተፍዎ እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ፣ ሰላም።